ሰላም ክቡራት ተኸታተልቲ ዳህስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኣሜሪካ ምስጢራት ዘውፀ ኣባል ሲኣይኤ ነበር ን40 ዓመታት ማእሰርቲ ተፈሪዱ ምህላው፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመጽእ ሰሙን ንኣባላት ባይቶ እታ ሃገር መብርሂ ክህብ ምዃኑ ምግላጹ፣ ሚኒስትር ምክልኻል ዓዲ ጥልያን ምስ ፕሬዚደንት ኢሳያስ ምርኻቡ፣ ኣብ ዶባት ኤርትራን ትግራይን ኣጋጢሙ ብዛዕባ ዝተባህለ ዝወፀ ሰነድን ብወገን ኤርትራ ዝተዋህበ መልስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓደ ኣባል ትካል ስለያ ወጻኢ ኣሜሪካ ዝነበረ ውልቀ ሰብ ዝተሰትሩ ምስጢራት ብምልሓኹ ን40 ዓመታት ክእሰር ተፈሪዱ። ጆሽዋ ሹልተ ብጀክኡ ወሲባዊ ስእልታት ቆልዑ ሒዙ ብምጽንሑ እውን ገበነኛ ኮይኑ ተረኺቡ እዩ። ኣኽበርቲ ሕጊ ኣሜሪካ ከም ዝበልዎ፣ እቲ ኣባል ሲኣይኤ ነበር ብዛዕባ ሓደ ቮልት 7 ተባሂሉ ዝጽዋዕ ኣባላት ስለያ ንዘድልዮም ተንቀሳቐስቲ ቴሌፎናት ክስርስሩ ዘኽእሎም መሳርሒ ዝምልከት ሓበሬታ ብምልሓኹ እዩ ተኸሲሱ። እቲ ናይ ሲኣይኤ መሳርሒ ንዝግበር ናይ ቴሌፎናት ዝርርብ ዝጠልፍ ምዃኑ ይፍለጥ። ኣብ ታሪኽ ኣሜሪካ ኣዝዩ ደፋር ላሕኹ ምስጢራዊ ሓበሬታ እዩ ክብሉ ድማ ሰብ መዚ ኣሜሪካ ገሊጾም ኣለዉ። ወዲ 35 ዓመት ሹልተ ኣስታት 8761 ሰነዳት ነቲ ምስጢራት ሃገራት ብምቅላዕ ዝፍለጥ መርበብ ሓበሬታ ዊኪሊክስ ኣሕሊፉ ሂቡ እዩ ተባሂሉ ተኸሲሱ ዘሎ። እቲ ኣብ 2017 ዝተፈጸመ ላሕኹ ምስጢራት ኣብ ታሪኽ እቲ ትካል ስለያ ወጻኢ ዝኾነ ሲኣይኤ ዝዓበየ ምዃኑ ክፍሊ ፍትሒ ኣሜሪካ ገሊጹ። ኣባል ናይቲ ትካል ዝነበረ ሹልተ ነቲ ክስታት ክነጽጎ እኳ እንተጸንሐ፣ ኣብ 2020፣ 2022 ከምኡውን 2023 ኣብ ኒውዮርክ ኣብ ዝተኻየዱ ሰለስተ ዝተፈላለዩ መጋባእያታት ገበነኛ ኮይኑ እዩ ተረኺቡ። ትማሊ ሓሙስ ኣብ ዝነበረ ውሳነ ናይ ምሃብ መጋባእያ ድማ ብስለያ ኮምፒውተራዊ ስርስራ ንኤፍቢኣይ ናይ ሓሶት ምስክርነት ብምሃብ ከምኡውን ወሲባዊ ምስልታት ቆልዑ ሒዙ ብምርካቡን ፍርዱ ተቐቢሉ ኣሎ። ጆሽዋ ሹልተ ኣብ ታሪኽ ኣሜሪካ እቲ ዝኸፍአን ደረቐኛን ገበናት ስለያ ብምፍጻሙ ንሃገሩ ከዲዑ ክብል ኣኽባሪ ሕጊ ኣሜሪካ ዴማን ዊልያምስ ተዛሪቡ። ኣብ እዋን መስርሕ ፍርዲ ዝቐረበ መርትዖ ከም ዘርእዮ፣ ሹልተ ከም ኣማዕባሊ ሶፍትዌር ወይ ሶፍትዌር ዲቨሎፐር ኮይኑ ምስ ማእከል መርበባዊ ስለያ ዝተባህለ ኣሃዱ ይሰርሕ እዩ ነይሩ። እቲ ኣካል ሲኣይኤ ዝኾነ ማእከል ብመንገዲ መርበባት ኢንተርኔት፣ ኮምፒውተርን ስማርት ቴሌፎንን ንኣሸበርቲ ጉጅለታትን ሃገራት ወጻኢን ዝስሊ እዩ። ኣብ 2016 ነቲ ዝተሰርቀ ሓበሬታ ናብ ዊኪሊክስ ኣሕሊፉ ድሕሪ ምሃቡ፣ ኣብቲ ላሕኹ ብዛዕባ ዝነበሮ ግደ ንመርመርቲ ፈደራላዊ ትካል መርመራ ወይ ኤፍቢኣይ ሓስዩ ክብሉ ድማ እቶም ኣኽበርቲ ሕጊ ይኸሱ። ነቲ ስጉምቲ ክወስድ ዝደፋፍኦ ኣብ ቦታ ስርሑ ዘጋጥሞ ዝነበረ ምስሕሓባት ምዃኑ እውን ይገልጹ። ሹልተ ኣብ ስርሑ ዝተዋህቦ ዕማማት ኣብ ግዜኦም ኣብ ምፍጻም ጸገም ከም ዝነበሮ ዝገለጹ እቶም ሰብ መዚ፣ ብፍላይ ሓደ ካብ ፕሮጀክትታቱ ኣዝዩ ደንጉ ብምንባሩ፣ ጎሳሲ ቆጸራ ዝብል ቅጽል ተዋሂቡ ብምንባሩ ተሓጋዚ ኣኽባሪ ሕጊ ኣሜሪካ ማይክል ሎካርድ ጠቒሱ። ስለዚ ድማ እዩ ነቶም ከም ገበርቱ ክፉኡ ዝፈልጦም መሳርሕቱ ንምጉዳእ ዝተደፋፍአ። ሕንኡ ክፈድግ ክብል ግን ኣብ ልዕሊ ሃገራዊ ድሕነት እዚ ሃገር ገዚፍ ጉድኣት ኣውሪዱ ክብል ድማ እቲ ዓቃቢ ሕጊ ተዛሪቡ። ዊኪሊክስ ብወገኑ ካብ 2017 ጀሚሩ ነቲ ስቱር ምስጢራት ዝሓዘ ሓበሬታ ከቃልዖ ጀሚሩ ኣሎ። ምልሓኹ ናይቲ ምስጢራት ሲኣይኤ ኣብ ልዕሊ ተጻባእቲ ኣሜሪካ ዝኾኑ ወገናት ንዘካይዶ ዝነበረ ስለያ ወጻኢ ናይ ምእካብ ዓቕሚ ኣዝዩ ሃሲዎ እዩ። ንኣባላት ሲኣይኤ ንጥፈታትን ተሓባበርትን ብቐጥታ ኣብ ሓደጋ ክኣቱ እንከሎ፣ ከምኡውን ንሲኣይኤ ሚልዮናት ዶላራት ኣኽሲርዎ እዩ። ዊኪሊክስ ነቲ ሓበሬታ ድሕሪ ምውጽኡ፣ ኤፍቢኣይ ንሹልተ ኣዘራሪብዎ ዝነበረ ኮይኑ፣ እንተኾነ ግን ሓላፍነት ክስከም ፍቓደኛ ኣይነበረን። ሰብ መዚ ጸጥታ ንመንበሪ ገዝኡ ኣብ ዝፈተሽሉ እዋን ግን በሽሓት ዝቑጸር ምስ ጾታዊ ዓመጽ ቆልዑ ዝተሓሓዝ ነገራት እዮም ረኺቦም። ኣኽበርቲ ሕጊ ከም ዝብልዎ፣ ኣብ ትሕቲ ቀይዲ ድሕሪ ምእታው እውን ሓበሬታ ከልሖ ከም ዝፈተነ እዮም ገሊጾም። ሓቢኡ ቴሌፎን ናብ ቤት ማእሰርቲ ብምእታው ብዛዕባ ጉጅለ ሳይበር ሲኣይኤ ንሓደ ጋዜጠኛ ሓበሬታ ክሰድድ ከም ዝፈተነን ጄሰን ቦርን ዝብል ናይ ብርዒ ኣባል ስለያ ተመሲሉ እውን ብዛዕባ ሲኣይኤ ዝጥቀመሎም መሳርሒታት ሳይበር ኣብ ትዊተር ክዝርግሕ ሓሲቡ ምንባሩ እውን ሰብ መዚ ኣሜሪካ የረድኡ። እቲ ውልቀ ሰብ ካብ 2018 ጀሚሩ ኣብ ትሕቲ ቀይዲ ምጽንሑ ይፍለጥ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝቕጽል ሰሙን ኣብ ባይቶ ወከልቲ ህዝቢ ቀሪቡ ብኣባላት ናይቲ ባይቶ ንዝለዓሉ ሕቶታት መልስን መብርህን ክህብ ምዃኑ ምንጭታት ማዕከን ዜና ቢቢሲ ሓቢሮም። ምንጭታት እታ ማዕከን ከም ዝሓበርዎ፣ ብመሰረት ኣሰራርሓ እቲ ቤት ምኽሪ፣ ኣባላት እቲ ቤት ምኽሪ ሕቶታቶም ናብ ቀዳማይ ሚኒስትር፣ ናብ ቤት ጽሕፈት ኣፈ ጉባኤ ካብ ቀዳም ዝሓለፈ ሰሙን ጀሚሮም ከቕርቡ ከም ዝተነግሮም ክሕበር እንከሎ፣ ሽሞም ክግለጹ ዘይደለዩ ኣባላት ባይቶ ተወከልቲ ህዝቢ ዝኾኑ ምንጭታት ወሲኾም፣ ሕቶታት ዝቐርበሉ ናይ መወዳእታ ግዜ ዝሓለፈ ሰኑይ ድሕሪ ቀትሪ ከም ከም ዝነበረ እውን ገሊጾም። ሓደ ኣባል እቲ ቤት ምኽሪ ብተወሳኺ ኣባላት እቲ ባይቶ ተኸታታሊ ኣኼባታት ስለ ዘሎ ናብ ዝኾነ ቦታ ከይትኸዱ ዝብል ሓበሬታ ከም ዝተዋህቦም እውን ገሊጹ። ብመሰረት ስነ ምግባርን ኣካይዳን ኣባላት ባይቶ ወከልቲ ህዝቢ ኢትዮጵያ ቀዳማይ ሚኒስተር ኣብ ዓመት ሰለስተ ግዜ ኣብ ባይቶ ቀሪቡ ብዛዕባ ሓፈሻዊ ጉዳያት ንዝቐርቡ ሕቶታት መልስን መብርህን ክህብ እዩ ዝግደድ። ካብዚ ብተወሳኺ ቀዳማይ ሚኒስተር ብመሰረት ዝተቐመጠ ፕሮግራም ሓፈሻዊ ንጥፈታት ስራሕ መንግስቲ ብዝምልከት ኣብ ዓመት ክልተ ግዜ ጸብጻብ ናብ ባይቶ ከቕርብ ሕጊ ይግድዶ እዩ። እቲ ቀዳማይ ሚኒስተር ኣብ ባይቶ እታ ሃገር ቀሪቡ ኣብ ዝህቦ መልስን መብርህን ኣብ ወርሒ ሕዳር መብርሂ ካብ ዝህብ ንድሓር ንዝተላዕሉ ዓበይቲ ፖለቲካውን ቁጠባውን ጉዳያት መልሲ ክህብ እዩ ትጽቢት ዝግበረሉ። ካብቶም እቲ ቀዳማይ ሚኒስተር መብርሂ ክህበሎም ትጽቢት ዝግበረሉ መንግስቲ ኢትዮጵያ ምስ ርእሰ ምምሕዳር ሶማሊላንድ ዝኸተሞ ናይ ምርድዳእ ስምምዕ ምዃኑ እውን ተገሊጹ ኣሎ። ካልእ እቲ ቀዳማይ ሚኒስተር መልስን መብርህን ክህበሉ ትጽቢት ተገይሩሉ ዘሎ ጉዳይ፣ ጉዳይ ጸጥታ ክልላት ኣምሓራን ኦሮምያን እዩ። ካብዚ ወጻኢ ድማ ኣብ መንጎ መንግስትን ዕጡቓት ሓይልታት ኦሮሞን ዝፈሸለ ዘተ ብዝምልከት እውን መልስን መብርህን ክህብ ትጽቢት ይግበር። ኣብ ዋዕላ ዓዲ ጥልያን ኣፍሪቃ ንምስታፍ ናብ ዓዲ ጥልያን ዘምርሐ ፕሬዚደንት ኢሳያስ ምስ ሚኒስተር ምክልኻል እታ ሃገር ጓውዶ ኩረስቶ ተራኺቡ ከም ዘተየ ተገሊጹ። ሚኒስትሪ ምክልኻል ዓዲ ጥልያን ብዛዕባ እቲ ዝተገብረ ርክብ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ ዓሚቕ ምትእስሳር ኤርትራን ጥልያንን ከምኡውን ክልተኣዊ ምትሕብባርን ንምዕባይ ሓበራዊ ድሌት ከም ዘሎ ክገልጽ እንከሎ፣ ቀርኒ ኣፍሪቃ ድማ ንማእከላይ ባሕሪ ጽልዋ ዘለዎ ስትራቴጂካዊ ከባቢ እዩ ኢሉ። ኣብቲ ኣብ መንጎ ሚኒስተር ምክልኻል ዓዲ ጥልያንን ፕሬዚደንት ኢሳያስን ዝተገብረ ርክብ ድማ፣ እቲ ቀዳመይቲ ሚኒስተር ዓዲ ጥልያን ጆርጂያ ሜሎኒ ዕላዊ ዝገበረቶ ፕሮጀክት ፒያኖ ማተይ መሰረት ዝገበረ ኣብ ወተሃደራውን ልምዓታውን ዲፕሎማስያውን ምትሕብባር ትኹረት ዝገበረ ዝርርብ ከም ዘካየዱ ገሊጹ ኣሎ። ኣብ ዝሓለፈ ቀረባ መዓልታት ፕሬዚደንት ኢሳያስ ምስ ሚኒስተር ንግድን ውጽኢት ትካላት ኢጣልያን፣ ሚኒስተር ስፖርትን መንእሰያትን፣ ምክትል ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ከምኡውን ምስ ሓለፍቲ ዝተፈላለያ ትካላት ርክብ ገይሩ ነይሩ እዩ። ሚኒስተር ዜና ኤርትራ የማነ ገብረ መስቀል ነቲ ብክላስተር ጥዕና ኢትዮጵያ ዝተዳለወ ሰራዊት ኤርትራ ኣብ ደቡባዊ ከባቢታት ክልል ትግራይ ሓረስቶት ይጨውዩን ኣማኢት ጥሪት ይወስዱን ኣለዉ ዝብል ክሲ ካብ ሓቂ ዝረሓቐን ውጹእ ሓሶትን እዩ ክብል ንማዕከን ዜና ኣሶሽየትድ ፕረስ መግለጺ ሂቡ። እዚ ሚኒስተር ዜና ኤርትራ ካብ ሓቂ ዝረሓቐን ሓሶትን እዩ ኢሉ ገሊጽዎ ዘሎ ጸብጻብ ብክላስተር ጥዕና ኢትዮጵያ ብ31 ጥሪ ዝወጸ ኮይኑ፣ እቲ ጸብጻብ ከኣ ኣብ ክልተ ጥቓ ዶባት ኤርትራ ዝርከባ ወረዳታት ትግራይ ብናይ ውድብ ሕቡራት ሃገራት ትካላትን ዘይመንግስታውያን ትካላትን ኣብ ዝተገብረ ገምጋም ዝተመስረተ ምዃኑ እውን ተገሊጹ ኣሎ። ኣብቲ ብክላስተር ጥዕና ኢትዮጵያ ዝወጸ ሰነድ ኣብ ሓያሎ ኣጋጣሚታት ብሓይልታት ኤርትራ ጭውያ ሓረስቶትን ምውሳድ ጥሪትን ከም ዝተሰነደ እዩ ገሊጹ ነይሩ። እቲ ሰነድ ከኣ ማዕከን ዜና ኣሶሽየትድ ፕረስ ብሓደ መንነቱ ክግለጽ ዘይደለየ ናይ ውድብ ሕቡራት ሃገራት በዓል ስልጣን ክትርእዮ ከም ዝተገብረ እውን ተገሊጹ ኣሎ። ነዚ ክስታት ብዝምልከት ድማ ኣሶሽየትድ ፕረስ ንሚኒስተር ዜና ኤርትራ የማነ ገብረ መስቀል መልሲ ንኽህብ ኣብ ዘቕረበትሉ ሕቶ፣ እቲ ሓይልታት ኤርትራ ሓረስቶት ጨውዮምን ጥሪት ወሲዶምን ዝብል ክሲ ካብ ሓቂ ዝረሓቐ ሓሶት እዩ ክብል እዩ መሊሱሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።